ወግዓዊ ስነ ስርዓት ጽምብል መበል 27 ዓመት ዝኽሪ ስርሒት ፈንቅል፣ ፈንቅል ኣብ መድረኽ መቐይሮ ብዝብል ቴማ ትማሊ ኣብ ሰዓታት ድሕሪ ቀትሪ ኣብ ከባቢ ስጋለት ቀጣን ብድሙቕ ኣገባብ ተኻይዱ። ኣብቲ ላዕለዎት ሰበስልጣን መንግስትን ግንባርን ዕዱማት ኣጋይሽ ከምኡውን ብርክት ዝበለ ነባሪ ከተማ ባጽዕን ነጋድያንን ዝተረኽብሉ ስነ ስርዓት ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ዘስምዖ ቃል፣ ስርሒት ፈንቅል ዕምሪ መግዛእቲ ዘነቓነቓን በሪ መላእ ሓርነት ዘርሓወን ሓደ ካብ ዓበይቲ ቅያታት ህዝባዊ ሰራዊት ሓርነት ኤርትራ ምዃኑ ብምግላጽ፣ ኣብ ወደባዊት ከተማ ባጽዕ ዝግበር ዘሎ ገዚፍ ወፍሪ ድማ ንዝኽሩ መመሊሱ ዘማዕርግ ውጽኢት ሓያል መኸተን ጻዕርን ህዝብን መንግስትን ምዃኑ ጠቒሱ፣ ቅንያት ዝኽሪ ስርሒት ፈንቅል ክውን ንምግባር ንዝጸዓቱ ኣካላት መንግስትን ህዝብን ሞጊሱ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ባህልን ቅርስታትን ኣቶ ስራዝ ሓጁ ድማ ንኣገዳስነት ስርሒት ፈንቅል ኣብ ታሪኽ ሓርነታዊ ቃልሲ ህዝቢ ኤርትራ ብምጥቃስ፣ እዚ ታሪኻዊ ውርሻ ሓደስቲ ወለዶታት ብግቡእ ክፈልጥዎ በቲ ሓደ፣ ሕድሪ ሰማእታት ብምኽባር ሃገር ንምህናጽን ንምልማዕን ድማ በቲ ካልእ፣ ነፍሲ ወከፍ ዜጋ መብጽዕኡ ከሐድስ ዘዘኻኽር ረዚን ጽምብል ምዃኑ ገሊጹ። ኣብቲ ኣብ ከባቢ ስጋለት ቀጣን ዝተኻየደ ወግዓዊ ጽምብል ንመስተንክራዊ ስርሒት ፈንቅልን ትርጉምን ዘንጸባርቕ ዝተፈላለየ ስነ ጥበባዊ መሰናድኦታት ቀሪቡ። ኩባንያ ሓፈሻዊ ኣገልግሎት ኣቪዬሽን ኣብ ምምልላስ ተሳተፍቲ ጽምብል መበል 27 ዓመት ዝኽሪ ስርሒት ፈንቅል ዓቢ ኣስተዋጽኦ ከም ዝገበረ ተሓቢሩ። ተሳፈርቲ ኣብ ዝሃብዎ ርእይቶ፣ ኩባንያ ሓፈሻዊ ኣገልግሎት ኣቪዬሽን ካብን ናብን ኣስመራን ባጽዕን ጀሚርዎ ዘሎ በረራ፣ ኣብ ርእሲ እቲ ንቕንያት ፈንቅል ሂብዎ ዘሎ ፍሉይ ድምቀት፣ ከም ዜጋ ሓበን ዝፈጥር ምዃኑ ገሊጾም። ኩባንያ ሓፈሻዊ ኣገልግሎት ኣቪዬሽን ካብ 3 ለካቲት ጀሚሩ ካብን ናብን ኣስመራ ዓሰብን ኣስመራ ባጽዕን ኣብ ሰሙን ክልተ ግዜ በረራ ከም ዝጀመረ ይፍለጥ። ኩባንያ ህዝባዊ መጓዓዝያ ሓራት ህዝቢ ብርትዓዊ ዋጋ ስሉጥ ኣገልግሎት ክረክብ ካብ ግዜ ናብ ግዜ ሓያል ጻዕርን ወፍርን ይገብር ኣሎ። በዚ መሰረት ድማ ካብ ዝሓለፈ ዓመት ጀሚሩ ኣብ ንኡስ ዞባ ሰንዓፈ ኣገልግሎቱ ከስፍሕ ድሕሪ ምጽናሕ፣ ኣብዚ ቀረባ እዋን ድማ ንኣርባዕተ ምምሕዳራት ከባቢ ዘገልግል ሓድሽ መስመር ከፊቱ ኣሎ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ህዝባዊ መጓዓዝያ ሓራት ኣብ ንኡስ ዞባ ሰንዓፈ ናብ ምምሕዳራት ከባቢ ዝግፈት፣ ጨጓሮ፣ ዓዲ ሕሾን ንድወን ሓድሽ መስመር ብምኽፋት ኣብ ሰሙን ክልተ ግዜ ኣገልግሎት ክህብ ጀሚሩ። ሓላፊ እቲ ኩባንያ ኣብ ዞባ ደቡብ ኣቶ ኣሕመድ ዓሊ ሹም ንኤሪና ኣብ ዝሃቦ ሓበሬታ፣ እቲ ዝተኸፍተ መስመር ንብዝሒ ነበርቲ ናይተን ምምሕዳራት ከባብን ዝነበረ ጠለብን ኣብ ግምት ዘእተወ ምዃኑ ገሊጹ። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ብወገኑ፣ እቲ ኣገልግሎት ኩባንያ ሓራት ረኺቡ ዘሎ ምምሕዳራት ከባቢ ጽዑቕ ምንቅስቓስ ዝረኣየሉ ምዃኑ ጠቒሱ፣ ኣብቲ መስመር ዝርከባ 12 ዓድታት ተጠቀምቲ ከም ዝኾና ኣብሪሁ። ኩባንያ ሓራት ካብ ዝሓለፈ ዓመት ብዝኸፈቶ ሓደስቲ መስመራት፣ ብዘይካተን ንሸነኽ ምዕራብ ዘለዋ ጥጡሕ ጽርግያ ዘይብለን ምምሕዳራት ከባቢ፣ እተን ዝበዝሓ ምምሕዳራት ከባቢ ስሉጥ ኣገልግሎት መጓዓዝያ ክረኽባ ከም ዝበቕዓ ኣቶ ህዝቅያስ ብተወሳኺ ገሊጹ። ተቐማጦ ድማ ብዝተኸፍተሎም ሓድሽ መስመር መጓዓዝያ ዝነበሮም ጸገም ከም እተቓለለ ብምጥቃስ፣ ብፍላይ ንነፍሰ ጾራት፣ ሕሙማትን ኣረጋውያንን ዓቢ ፍታሕ ፈጢሩ ከም ዘሎ ብምሕባር፣ ኣብ ምጽጋን እቲ ጽርግያ ኣበርክቶኦም ከዕዝዙ ምዃኖም ኣረጋጊጾም። እቲ ህዝቢ ጻዕቂ ስለ ዝነበረ፣ ጸገማት ይፍጠር ነይሩ፣ ምሕዳር ነይሩ፣ ምውዓል ነይሩ፣ ምቕናይ ነይሩ። ለይቲ መጺኻ እውን ኣብዚ ገለ ጸገማት ይፍጠር ነይሩ። ኣብዚ ሕጂ ዘለናዮ ግን ጽቡቕ ብጣዕሚ ፍታሕ ተረኺቡ እዩ። እተን ዘለዋ ሓራት እተን ኣብዚ ዓዲ ዝመጻ ብፍላይ ምስቲ ብዝሒ ህዝቢ ኣብ ግምት ተኣትዩ እተን ዓበይቲ እየን ዝመጻ። ዓበይቲ ስለ ዝመጻ እቲ ዓበይቲ እውን ጽቡቕ እቲ ህዝቢ ይሳለጥ እዩ። ሎሚ ዝሓድር ዝውዕል ዳርጋ የለን ክትብል ኢኻ ትኽእል። መንግስቲ ገይሩ ዘሎ ዓቢ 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 ንህዝቢ ገይሩ ዘሎ ዓቢ ሓልዮትን ግምትን ናይ ብሓቂ ብቐሊሉ ዝረኣ ኣይኮነን። ከምዚ ትሪኦ ዘለኻ ከዓኒ ማሻላህ እዘን ዝዓበያ ኣውቶቡሳት ኣብዚ ሪጋ ተሰሪዐን ኣለዋ። እዘን ታታታት እዚአን ናይ ብሓቂ መሰረሆት ፈጢረን ኣለዋ። ናይ ህዝባዊ መጓዓዝያ ምዝርጋሕ ኣዚና ሕጉሳት ኢና። 90 ካብ 100 እቲ ሽግርና ተቓሊሉ እዩ። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደን ኣብ መዓስከር ደንደን ንዝእለዩ ስንኩላን ዝውዕል ልዕሊ 200,000 ዩሮ ዝዋግኡ ናውቲ ሕክምናን መድሃኒትን ሓገዝ ኣበርኪቱ። እቲ ሓገዝ ዓራውቲ ሕሙማት፣ ምርኩስ፣ ዓረብያ ስንኩላን፣ መተርኣስ፣ ከምኡውን መድሃኒትን ካልእ መሰረታዊ ናውቲ ከም ዘጠቓልል ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ንኤሪና ሓቢሩ። ብኻልእ ወገን ተመረቕቲ ማእከል ትምህርትን ስልጠናን ስማፕ 2016 ንግብጃ ዘዋጽእዎ 20,000 ናቕፋ ንመናበዪ ዘኽታማት ወፍዮም። ኣብ ከተማ ዓሰብ ንግዳያት ኣእምሮኣውን ምዕባለኣውን ስንክልና ንምሕጋዝ ኣስተምህሮኣዊ ስልጠና ይወሃብ ኣሎ። ኣብዚ ብምትሕብባር ማሕበር ኣእምሮኣውን ምዕባለኣውን ስንኩላንን ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ዓሰብን ዝሰላሰል ዘሎ መደብ 23 ግዳያት ኣእምሮኣውን ምዕባለኣውን ስንክልና ይሳተፉ ከም ዘለዉ ወኪል ኤሪና ሓቢሩ። ኣቦ ወንበር ማሕበር ኣብ ዞባ ደቡባዊ ቀይሕ ባሕሪ ኣቶ ተስፋይ ተኽለ ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ምስቲ ስንክልና ዝነብሩ ህጻናት፣ መንእሰያትን ዓበይትን ዝመሃሩሉን ዝስልጥኑሉን መኣዲ ስለ ዘይጸንሐ፣ ግዳያት ምሉእ ግዜኦም ኣብ ገዛ ክዕጸዉ ምጽንሖም ጠቒሱ፣ ከም ኩሎም ዜጋታት መሰላቶምን ጠለባቶምን ክማላእ ስለ ዘለዎ፣ ወለዶምን ኣለይቶምን ተፈጢሩሎም ኣብ ዘሎ መኣዲ ትምህርቲ ከሳትፍዎም ጸዊዑ። ሓላፊ ኣብያተ ትምህርቲ ንኡስ ዞባ ዓሰብ መምህር ተስፋ ምህረት ዓንደብርሃን ብወገኑ፣ እቶም ስንኩላን ነብሶም ከማዕብሉ ዝካየድ ስራሕ ብቐንዱ ኣብ ወለዲ ስለ ዝምርኮስ፣ ተጀሚሩ ዘሎ መደብ ዝያዳ ዕዉት ንክኸውን ንኣተኣላልዮኦምን ኣመሃህርኦምን ዝሕግዝ ስልጠና ንመምህራን እውን ክወሃብ ምዃኑ ኣፍሊጡ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ካልኣይ ሰሙኑ ዝሓዘ ሻምፒዮና ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሎሚ ድሕሪ ቀትሪ ኣብ ስታድዩም ኣስመራ ብዝተኻየደ ግጥማት ቀጺሉ ነይሩ። ኣብ ቀዳማይ ግጥም ዝተረኸባ ዝበዝሐ ናይ ዞባ ማእከል ናይ ሻምፒዮንነት ክብሪ ዘለዋ ቀይሕ ባሕርን ዕዳጋ ሓሙስን እየን። ኣብ ዝሓለፈ ቀዳማይ ናይ ሻምፒዮና ግጥማ ኣንጻር ደንደን ኣብ ዘካየደቶ ጸወታ ማዕረ 1-1 ዝተፈላለየት ቀይሕ ባሕሪ ኣብ ናይ ቀዳማይ 45 ደቂቕ ኣብ መበል 21 ደቂቕ ካብ ኣቤል መንገሻ ብዝረኸበታ ሸቶ 1-0 ክትመርሕ ክኢላ። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ዕዳጋ ሓሙስ ክልተ ሸቶታት ካብ ሜሮን ኣካለ ብምምዝጋብ ክሳብ መወዳእታ ደቃይቕ 2-1 ተጓዒዛ። እንተኾነ ግን ኣብ ተወሳኺ ግዜ ቀይሕ ባሕሪ ብጉድለት ሓላ ውሉዳት ዕዳጋ ሓሙስ ብመንገዲ ሙሴ ተኽላይ ማዕረ እትገብራ ሸቶ ኣመዝጊባ፣ እቲ ግጥም ድማ ማዕረ 2-2 ተዛዚሙ። ኣብ ካልኣይ ግጥም ዝተረኸባ ናይ ዝሓለፈ ዓመት ሻምፒዮን ደንደንን ኣስመራ ቢራን እየን። ናይዘን ክልተ ጋንታታት ግጥም ሓያል ምትልላኽን ማራኺ ጸወታን ዝተረኣየ እዩ ነይሩ። ኣስመራ ቢራ ድማ ቅድሚ ዕረፍቲ ካብ ተኽሊት ሓጎስ፣ ድሕሪ ዕረፍቲ ድማ ካብ ዮናታን ሃብተስላሰ ብዘመዝገበተን ክልተ ሸቶታት ዓቢ ዓወት ከተመዝግብ ክኢላ። 2-0 ድማ ተዓዊታ። ግጥማት ኩዕሶ እግሪ ሱፐር ዲቪዥን ኤ ዝመጽእ ሰሉስ ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ክቕጽል እዩ። ኣብቲ መዓልቲ ድማ ገዛ ባንዳ ምስ ሰምበል፣ ገጀረት ድማ ምስ ኣል ታሕሪር ክገጥማ መደብ ተታሒዙለን ከም ዘሎ ካብ ፈደሬሽን ኩዕሶ እግሪ ዞባ ማእከል ዝረኸብናዮ ሓበሬታ የረድእ።